مستيات بيتنا سلام كما يتوعلو كبرات تخاتاتلتنا لوم سنبت 14 سنة 2026 عبتا قطتاوي بزخونه ديمقراسياوي محدرة تفلت سويزرلاند تاريخاوي استباهله هزباوي وسانه وي رفرندم ككايد وعيلو اتي عالم لخاوي قولحتا زسحابه ناي مرجع امامه قطر هزبي اتهاجر بحقي تقديبو كساب عامة 2050 كاب 10 مليون كيحلف زحتتي نيرو بمسرت كاب فدرالاوي منغست سويزرلاندن كاب عبيت تكالات زينان زوصو زلو قمقامات وصيت مرجع اتي بيماناي بوليتيكاو سلف زقربه نقطر هزبي نمقصصار زعلمه صنكور امامه كاب هزب سويزرلاند دغف ايرخبن كبابي 55 مئتاويت زخونو مرصتي نت امامه ايفال بمالت نصيقوم اللو اتسترفه 45 مئتاويت دما نتحقي بمدقاف او زبل دمصي هيبو ازم الرجازي لعل 57 مئتاويت زقمت لعلواي ناي هزب تساتفو استرائيلو خينو از دما كابتي اب سويزرلاند زرئه ناي مرصتي قصري ازيو زلعلي مبزحتهم مرصتي بمنقد ستاري تابيلوم اقدمهم دمصوم زهابو كخونن كلو اتي باكال زقبر مسرح دمصي مهابجن لوم سنبت ككناون وعيلو احغراوያን كيلاتات كم زغلصو مبزحتهم سويزرلانداوያን نتامامه نقطبا هاغروم اب كبيد حدغا زشمم بعلاوي مغداءتي غيروم سلازرايو ندحريت انسحيبام اتي امامه بناي سويزرلاند حزباو سلفي SVP مالت سويس بيبلز بارتي يقريبو እዚ ሰልፊ እዚ ኣብ ባይቶ ስዊዘርላንድ ዝለዓለ ቁፅሪ መንበር ዘለዎ የማናዊ ፖለቲካዊ ሓይሊ ኮይኑ ንዓመታት አንጻር ዋሕዚ ስደተኛታት ብምቅላስን ሃገራዊ መንነት ብምጉላሕን ይፍለጥ ካብ ዓመት 2002 ጀሚሩ ስዊዘርላንድ ምስ ሕብረት ኣውሮጳ ናይ ነፃ ምንቅስቓስ ዜጋታት ስምምዕ ካብ እትፍርም ንድሓር ቁፅሪ ህዝቢ ስዊዘርላንድ ብቕፅበት ክውስኽ ጸኒሑ ኣብቲ እዋን ማለት ኣብ 2002 ዓመተ ምህረት ቁፅሪ ህዝቢ 7.3 ሚልዮን ዝነበረ ክኸውን እንከሎ ሎሚ ግን ናብ 9.1 ሚልዮን ደይብሎ እዚ ማለት ኣብ ውሽጢ 24 ዓመታት ቁፅሪ ህዝቢ ብ23 ሚእታዊት ወሲኹ ማለት እዩ የማናውያን ሓይልታት ነዚ ህዝባዊ ውሳነ ክጽውዑ እንከለዉ ዘቕረብዎ ቀንዲ ምኽንያት ቁፅሪ ህዝቢ ብቕፅበት ምውሳኹ ንመነባብሮ ስዊዘርላንድ ኣብ ሓደጋ የውድቆሎ ብዝብል ስነመጎት እዩ ንሳቶም ከም ዝበልዎ ኣብ ጽርግያታትን ባቡራትን ከቢድ ናይ ትራፊክ ጽቕጥቅጥ ይፍጠራሎ ዋጋ ክራይ ኣባይቲ ብከቢድ ስለ ዝወሰኸ ዜጋታት ናይ ገዛ ጸገም ይገጥሞማሎ ኣብያተ ትምህርቲ ማእከላት ጥዕናን ናይ ማሕበራዊ ድሕነት መደባትን ካብ ዓቕመን ንላዕሊ ጸቕጢ በዝሓናሎ ናይ ስዊዘርላንድ ጽሬትን ባህርያዊ ጽባቐን እውን ይበላሸሎ እምበኣር ብድምፂ ህዝቢ እቲ ዝቐረበ እማመ ሕጊ ኮይኑ እንተዝጸድቕ ነይሩ ፈደራላዊ መንግስቲ ስዊዘርላንድ ነዞም ዝስዕቡ ክልተ ስጉምትታት ክወስድ ሕጋዊ ግዴታ ማህለዎ ነይሩ ቁፅሪ ህዝቢ ስዊዘርላንድ 9.5 ሚልዮን ምስ በጽሐ መንግስትን ባይቶን ብቕልጡፍ ናይ ምክታእ ስጉምትታት ክወስዱ ምተገደዱ በዚ ድማ መስርሕ ሕቶ ዕቑባ ምጸበበ ቪዛታት ምንጻግን ስድራቤታት ኣብ ስዊዘርላንድ ንኸይጥርነፋን ዕንቅፋት ምፈጠረ እቲ ቁፅሪ 10 ሚልዮን እንተበፂሑ ከዓ ስዊዘርላንድ ምስ ሕብረት ኣውሮጳ ዘለዋ ናይ ነፃ ምንቅስቓስ ዜጋታት ስምምዕ ኣብ ውሽጢ 2 ዓመታት ከተቋርጾ ግዴታ ማህለዋ ኣህጉራውያን ጋዜጣታት ከም ዝጸብጸብዎ ቁፅሪ ህዝቢ 10 ሚልዮን መሊኡ ምስ ሕብረት ኣውሮጳ ዘሎ ስምምዕ ነፃ ምንቅስቓስ ዜጋታት እንተዝቋረጽ ነይሩ እቲ ሳዕቤን ንስዊዘርላንድ ኣዝዩ ሓደገኛ ምኾነ ምኽንያቱ ምስ ኣውሮጳ ሕብረት ዘለውዋ ስምምዓት ተኣሳሰርቲ ስለ ዝኾኑ ሓደ ምስ ፈረሰ ኩሎም ርክባት መፈረሱ እዚ ማለት ስዊዘርላንድ ካብቲ ናይ ቪዛ ነፃ ዞባ ወይ ሸንገን ከምኡ እውን ካብቲ ናይ ዕቑባ ስምምዕ ሕጊ ዳብሊን ክትወፅእ ምተገደደት እዚ ድማ ነታ ሃገር ምስቲ ዓብዪ ናይ ንግዲ መሻርክታ ዝኾነ ሕብረት ኣውሮጳ ዘለዋ ጥቡቕ ርክብ ብምብታኽ ናብ ቁጠባዊ ብሕትውና ምደረኻ ነይሩ ፈደራላዊ መንግስቲ ስዊዘርላንድ ባይቶን መብዛሕትኦም ጸጋማውያንን ማእከላይ መርገፂ ዘለዎም ፖለቲካውያን ሰልፍታትን ነዚ ሓሳብ ብጽኑዕ ተቃዊሞም እዮም ናይ ቁጠባ ክኢላታት ከም ዝሓበርዎ ስዊዘርላንድ ኣብዚ ሕጂ እዋን ኣብ ከም ክንክን ጥዕና ፋርማሲ ፋይናንስ ንግድን ላዕለዋይ ቴክኖሎጂን ዝበሉ ዓውድታት ዓቢ ናይ ሰራሕተኛታት ሕፅረት ኣለዋ እዚ ሃጓፍ እዚ ድማ ብናይ ወፃኢ ሃገር ክኢላታት ጥራሕ እዩ ክምላእ ዝኽእል ቁፅሪ ህዝቢ ብሕጊ እንተተገዲቡ ግን ቁጠባዊ ዕቤት እቲ ሃገር ጠጠው ክብል እዩ በማለት ኣጠንቂቖም ነይሮም ሲኤንኤንን ደ ዋሽንግተን ፖስትን ከም ዝጸብጸብዎ እቲ ኣብ ስዊዘርላንድ ዘሎ ናይ ስደተኛታት ክትዕ
ካብቲ ኣብ ካልኦት ሃገራት ኣውሮጳ ዝርአ ፍልይ ዝበለ እዩ ኣብ መብዛሕትአን ሃገራት ኣውሮጳ ከም ፈረንሳ ጀርመን ወይ ኢጣልያ ዘለዉ የማናውያን ናይ ፖለቲካ ሓይልታት ኣብቶም ካብ ድኻታት ሃገራትን ካብ ማእከላይ ምብራቕን ዝመፁ ጸለምትን ተኸተልቲ እምነት ምስልምናን ዝኾኑ ስደተኛታት ዝዓለመ ፖለቲካ እዮም ዝሰርሑ ኣብ ስዊዘርላንድ ግን እቲ ሕቶ ኣብቶም ብብዝሒ ካብ ሃገራት ኣውሮጳ ከም ጀርመን ኢጣልያ ፈረንሳን ፖርቱጋልን ንስራሕ ዝመፁ ጸዓዱን ላዕለዎት ክኢላታትን ዝተላዕለ እዩ بمسرت ጸብጻብ ዓለም ለኸ ትካል ቁጠባዊ ምትሕግጋዝ ስዊዘርላንድ ካብ ዓለም ብብዝሒ ኣብ ወፃኢ ዝተወልዱ ሰባት ዝነብሩላ ሃገር ኮይና ንሉክሰምበርግን ኣውስትራልያን ስዒባ ኣብ መበል ሳልሳይ ደረጃ ትስራዕ ስዊዘርላንድ 32 ሚእታዊት ካብ ሓፈሻዊ ህዝባ ኣብ ወፃኢ ዝተወልዱ እዮም ዓባይ ጀርመናዊት ጋዜጣ ቢልድ ዜጋታት ስዊዘርላንድ ካብ 10 ሚልዮን ንላዕሊ ቁፅሪ ህዝቢ ከይውስኽ ዝብል እማመ ብተወሳኺ ኣብ ካልእ ሃገራዊ ሕጊ እውን ድምፂ ከም ዝተዋህበ ትሕብር እዚ ድማ ናይ ሲቪላዊ ኣገልግሎት ሕጊ ምምሕያሽ እዩ እዚ ሕጊ እዚ ንኽመሓየሽ ህዝቢ ስዊዘርላንድ ዝለዓለ ድምፂ ሂቦም ኣለዉ ስዊዘርላንድ ጉድድ ወተሃደራዊ ኣገልግሎት ዘለዋ ሃገር እያ እንተኾነ ግን እቶም ናብ ውትድርና ክኸዱ ዘይደልዩ ዜጋታት ናብ ሲቪላዊ ኣገልግሎት ክሰጋገሩ ይፍቀደሎም እዩ እዚ ሓድሽ ዝጸደቐ ሕጊ ሰባት ካብ ወተሃደራዊ ኣገልግሎት ናብ ሲቪላዊ ኣገልግሎት ምእንቲ ከይሃድሙ እቲ ናይ ማሕበረሰብ ስራሕ ረቋሒታቱ ኣዝዩ ጽንኩር ከም ዝኸውን ከምኡ እውን እቶም ዝዓይሎም መዓልታት ወይ ሰዓታት ዝነውሐ ክኸውን ዘገድድ እዩ ስዊዘርላንዳውያን ሎሚ ኣብ ታሪክ ዓለም ተራእዩ ብዘይፈልጥ መገዲ ቁፅሪ ህዝቢ ብሕጊ ክዕገት ኣለዎ ንዝብል ሓሳብ ኣይፋል ብምባል ቁጠባዊ ምርግግኦምን ምስ ሕብረት ኣውሮጳ ዘለዎም ርክብን ንምቕጻል መሪጾም ዘለዉ ይመስሉ እዚ ውሳነ እዚ ስዊዘርላንድ ካብ ዓለም ለኻዊ ተነጽሎ ዘድሓነ ናይ ብስለት ውሳነ ተባሂሉ እውን ይግለጽ ኣሎ እንተኾነ ግን እቲ 45 ሚእታዊት ዝኸውን እወ ዝብል ድምፂ ቀሊል ኣይኮነን እዚ ውፅኢት እዚ ዘርእዮ ነገር እንተልዩ መብዛሕትኦም ዜጋታት ተቃወምቱ እውን ከይተረፉ ኣብታ ሃገር ብሰንኪ ዋሕዚ ስደት ዝፍጠር ዘሎ ናይ ኣባይት ሕፅረትን ጸቕጢ ትሕቲ ቅርፅን ከም ዘሻቐሎም ዘመላኽት እዩ ስለዚ እዚ ናይ ሎሚ ምርጫ ነቲ ጸገም ንግዚኡ ውፅኢት እንተሃቦ እኳ እቲ ናይ ስደትን ቁፅሪ ህዝብን ክትዕግን ኣብ መጻኢ እውን ዓብዪ ናይ ፖለቲካ ኣጀንዳ ኮይኑ ከም ዝቕፅል ዘጠራጥር ኣይኮነን ክቡራት ተኸታተልትና ንሎሚ 14 ሰነ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ብሩኽ ሰንበት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي